ተምሃሪት እያ ኣብ ኣዳራሽ ናይቲ ላይብረሪ ብፍቕሪ ተመሲጣ መጽሓፍ ብሕዱእ መንፈስ ምንባብ ደስ ክብላ መዓትዮም ነዛ ኣብ ዝኾነትሉ ግዜ ካብቲ ዝብራሕ ነገር እንተሎ ዝተፈላለዩ መጽሓፍ ምንባብ እዩ። ሓደ መዓልቲ ድሕሪ ቀትሪ ሓድሽ መጽሓፍ እናደለየት ከላም ቅድሚ ሕጂ ሪኣቶ ዘይትፈልጥ ወዲ በይኑ ኮፍ ኢሉ ኣብ ጥራዝ መሰል ስእሊ ክስእል ኣስተብሓለት። ሄለን ክትፈልጥ ስለ ዝድሌት ናብኡ ቀረበት። ሃይ ሄለን ይበሃል እንታይ ኢኻ ትስእል ዘለኻ ክትብል ሓተተት። እቲ ወዲ ተገርሙ ግን ከዓ ፍሽኽ እናበለ ንላዕሊ ጠመተም። ኢሂ ኣነ ከዓ ሳሚ ሓቂ ነዚ ፊል ይፅይቕ ኣለኹ ስእሊ ምስኣል ትፈትው ዲኻ ክብል ድማ ወሲኹ ሓተተም። ሄለን ንኖ እዚ ዓይነት ርእሳ ነቕነቐት። ምንባብ ግና ኣዝየ ዝፈቱ እንታይ ዓይነት መፅሓፍቲ ትፈቱ ክትብል ድማ በጊዲኣ ሓተተት። ኣየንቲ ሳሚ ናብኣ እንዳጠመት መሊሱ ከምዚ ምሻ ኣለኪ ኣድቬንቸር ምሻ ኣሎ ናብ ካልእ ዓለም ገለ ዝወስደካ ስሕበት ኣሎ ክብል መለሰላም። ካብታ መዓልቲ እቲኣ ጀሚሮም ሄለን ሳሚ ወትሩ ድሕሪ ቀትሪ ኣብ ቤት መፅሓፍቲ ክራኸቡ ጀመሩ። ዝፈትዎ መፅሓፍቲ ብዛዕባ ሕልምታቶም ኮነ ዛንታ ፍቅራ ተዘራረቡ። ሄለን ኣብ ኢላ ከተንበበሉ ከላ ሳመ ድማ ካብቲ ዛንታታት ትርኢታት እናቐረፀም ነቶም ገጸ ባሕርያት ብስነ ጥበቡ ሕያው ይገብሮ ነበረ። ሰሙናት እናሓለፈ ምስ ከደረክቦም ዝያዳ እናዓመቐ ኸደም። ሓደ መዓልቲ ሳምን ሄለን ነቲ ብሓባር ዘሕልፎ ዝነበረ ግዜ እተዘንቱ ማለት ብስእልታቱ ዝወቀት መጽሓፍ ኣረከባሞም። ነዚ ንኣኺ ኣዳልዮ በላ ብስግኣት ዝመልኦ ድምፂ ግን ከዓ ተስፋ ዝመልኦም። ኣዒንቲ ሄለን ብሓጎስ ነጢረን ክወፃእ እናደለያ ጽብቕቲ እያ ሳሚ ይቐኒለ በለት። ሳሚ ኣዕሚቑ ኣስተንፈሰም። ሄሉ ነዊሕ ከምዘይንፋለጥ ፈልጥ ግን ንዘለዓለም ዝፈልጠ ኮይኑ ይስምዖኒ። ኣብ ሓደ እዋን ምሳይ ሻሒ ክትሰቲ ትደሊ ዲኺ ማለት ምሻ ኣሎ ካብ ምሕዝነት ወፅእ ምስ በላም ልቢ ሄለን ልዕሊ ዓቐን እናሓረመት ብተሓጓስ ደስ እናበለን እምበር በለት። እቲ ናይ መጀመርታ ኪኖተራ ርክብ ቅልል ዝበለ ግን ባሓታ ዝኣሰለ ኮይኑ ሓለፈም። ብድሕሪኡ ኣይስክሬም እንዳበልዓ ካዶም ዛንታታት እንዳተነባበቡ ስእሉ እንዳሰኣለ ናብ ዓሚቕ ፍቕሪ ተኣተሙ። ሓደ ግዜ ኣብ መንበር ኮፍ ኢሎም ፀሓይ ክትዓርብ እናርኣዩ ከለዉ ሓደ ግዜ እቶም ዝበለፁ ዛንታታት እቶም እትነብሮም ምዃኖም ሄለን ክትግንዘብ ከኣለት። ንኣኻ ትመስል መዓስን ኣበይን ከም ተረክብ ስለ ዝፍለጥ ምናልባት በይኒ ተርፊ ኢልካ ተስተማስን ተሓሊኻ ምስ ትምሰል ኣቋርፅ ኣብቲ ዝሐሸካ እዋን ትሐሸካ ክትረክብ ኢኸሙ ህድእ ድማ በል